እዋይ ኣኮይ ኣንበሳ፣ እውይ እዛ ስልሕም። እውይ ኣብ መወዳእትኡስ ተባዕታይ ናይ ካናዳ ዶና ዓጺፍልና። ኣቲ ልውይ ደይቲ ግብረይ ሓሪቕኒ እምበር ኣምላኽ መስገና እንዳ እንታይ ዶ ዝሰኣንኩ ኣለኒ? በቃ ከምኡ በል ካሌበይ፣ ሸለል በላ በቃ። ሕጂ ንዓናይ ከካይደካ፣ ብሰላም ከኣ ትፈላለዩ። ናተይን ናትካን ርክብ ከኣ ኪድካ ትነግራ። መዓት ወደይ፣ እዚ ምስ ሓፍትና ተዓሪቕና እንዳበልናስ ሕጂ ኸኣ ሙሲባ። ሄሎ። ሄሎ ማኮ ሓፍተይ፣ እንታይ ደኣ ኣበይ ዚኺ ዘለኺ? ስማዕ ወዲ ሓፍቲ፣ ስቕ ኢልካ ከተቀጣጥን ክትብል ከይተጻብቦ። እኹል መግቢ፣ እኹል መስተ ቅሩብ ክህሉ ኣለዎም። ስቕ ኢልካ ከምቲ ናትካ ዝሓለፈ መርዓ ክትገብሮ ክትሓስብ ከይትህሉ። ኣታ ኮይ ናተይ ደኣ ደይ ናይ ሃንደበት ስለ ዝነበረ እምበር ታይ። ጥራይ ነግረካ ኣለኹ። መርዓ ኣይድገምን እዩ። ንፉዓት ሰኣልቲ፣ ንፉዓት ባንድ ተምጸለይ። ብፍላይ ከኣ እቶም ባንድ ዝጻወቱ፣ ናይ ፍቕሪ፣ ናይ ባህላዊ ደርፍታት ዝደርፉ ክኾኑ ኣለዎም። ስቕ ኢልካ ከምቶም ሃለሎ ዝብሉ እንተምጺኻ፣ ባእስኻ ምሳይ ይኸውን። ከመይ ዓይነት ስዲ ዝኾነ ፍጥረት እዩ ጃና? ይገርመካ እዩ። እንቋዕ ጥራይ ኤቪደንስ ረኸብኩ እምበር፣ ነዚ ስዲ ከመይ ገይረ ከም ዝኸሶ ከርእየካ እዩ። ኣታ ወዲ ሓፍቲ ዓርከይ፣ ባ። ኮንግራ፣ ኮንግራ፣ እታ ወዲ ሓፍቲ ዓርከይ። እው፣ እንቋዕ ሓጎሰና፣ ኮንግራ። እምነቲ ዓቢ ውላዲ ዕምብብ ኣብ ማሙቕ ገዛ። ዳኛይ ንደልን ሸምጋሊ ፍቕሪ ዝኣቱ ሞንጎና። ባዕልና ፍርዲ። ስምዒ እስኪ፣ እንታይ ክትብልኒ ደሊኺ? ንስኻ እምበር እንታይ ከም ትብለኒ ክሰምዓካ እየ ጸዊዕካ። ነስኺ እንዲኺ ጸዊዕኪ፣ እንታይ ክትብልኒ ደሊኺ? ስምዓኒ ክነግረካ። ዋጋ 5 ሚልዮን ዶላር ፋይቭ ስታር ሆቴል ገዚኡ እዩ ሳፕራይዝ ገብረኪ እየ ዶ ኢልካኒ? እወ ኢለኪ። መን ኢኹም ኢልካ? ልዋ። ክልቲኹም እንዲኹም ደኣ ተጻዊትኩምለይ። እንታይ ክትብል ዘለኺ? እዛ ዝብለካ፣ ንስኻ ልዋም ካሌብ እቲ ፈሪመዮ ዝነበርኩ ክገድፎ እሞ ላንጋ ላንጋ ክተርፍ እንድዩ ድልየትካ ነይሩ። ንስኻ ምስኦም ክትማቐል እዩ ነይሩ ስምምዕካ፣ ምሽ? ኣቲ ስእልኪ ከለፍለፍ ኣይትበሊ። ተላፍ። ንስኺ እምበር ሰልዲ ከም ዝተቐበልኪ ንዓይ ንኸይትምቕሊ ተምጽእዮ ዘለኺ ምስምስ እዩ እዚ።